ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝቢ ፖሊስ፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰላም፣ ከመይ ትኾንዩ ክቡራት ተኸታተልቲ መደባት ድምፂ ፖሊስ ኤርትራ? መደብኩም መደብ ድምፂ ፖሊስ ኤርትራ ንሎም ዕለት ዝበለቶም ሰሙናዊ መደባት ኣዋይዳ እንሆ ትፍልም ኣላ። ኣብ ናይ ሎሚ መደባትና ኣብ ቅትለት፣ ሓደጋ፣ ስርቅን ሰናይ ተግባርን ዘተኮረ ዜና ፖሊስ ምስ ቀረበ፣ ኣብ መደብ ምክልኻል ገበን ክልተ መደባት ክህልውና እዮም። ንሕነ ምፍዳይን ሳዕቤናቱን ዝድህስስ ጽሑፍ ድሕሪ ዜና ስዒቡ ዝቐርብ መደብ እዩ። ኣብ መወዳእታ ድማ ንስርቂ ካብ ጁባ ዝምልከት ቃለ መጠይቕ ክስዕብ እዩ። ኣብ መንጎ እውን ግጥምን ደርፍን ኣካል መደባትና እዮም። ፈለማ ነዚ ዕለት ዝተዳለወ ዜና ፖሊስ እንሆ። ዜና ሒዘልኩም ቀሪበ ዘለኹ ሓበን የማነ። መጀመርያ ግን ብቐንዲ ነጥብታቱ ክፍልም። ግርጭት ሰብ ሓዳር ብሰላም ክፍታሕ እንከለዩ ሰላም ዘስፍን። ሞት ዘስዓቡ ሓደጋታት ኣጋጢሞም። ኣብ ስርቂ ካብ ጅባ ተዋፊሮም ዝጸንሑ ኣብ ትሕቲ ቀይዲ ኣትዮም። ወዲቑ ዝተረፈ ገንዘብን ንብረትን ናብ መደበር ፖሊስ ተረኪቡ። ግርጭት ሰብ ሓዳር ብሰላማዊ ኣገባብ ክፍታሕ እንከለዩ ሰላም ዝሰፍን። ተኸሳሲ ሳሙኤል ተስፋዝጊ ገብረ እግዚኣብሔር ብ26 ጥቅምቲ 2019 ንበዓልቲ ቤቱ ወይዘሮ ሩታ ዘርኣይ ግርማይን ንሓማቱ ወይዘሮ ሓጎሳ ወልደ ትንሳኤ ገብረን ኣብ መንበሪ ቤተን ከባቢ ዕዳጋ ዓርቢ ብብረት ድሕሪ ምቕታሉ ብዝፈጸሞ ፈተነ ርእሰ ቅትለት ኣብ መወከሲ ሆስፒታል ኦሮታ ኣብ ትሕቲ ቁጽጽር ፖሊስ ሕክምናዊ ክንክን ይግበረሉ ከም ዘሎ ሳልሳይ መደበር ፖሊስ ዞባ ማእከል ሓቢሩ። ክሱስን ነብሰ ሄሪት ሩታ ዘርኣይን 5 ዓመታት ኣብ ዘቑጸረ ሓዳሮም ኣርባዕተ ቆልዑ እኳ እንተወለዱ ሓዳሮም ብስኒት ይምራሕ ስለ ዘይነበረ ወግሐ ጸብሐ ይበኣሱ ከም ዝነበሩ ክሱስ ሳሙኤል ገሊጹ። ኣቶ ዘርኣይ ግርማይ ብወገኖም ጓሎም ምስ ክሱስ ሓዳር ካብ እትገብር ንደሓር ከም ዘይጠዓማ ብምግላጽ፣ ጽባሕ በዓልቲ ቤቶምን ጓሎምን ዝሞታሉ ዕለት ንፍትሕ ኣብ ኮማዊ ቤት ፍርዲ ቆጸራ ከም ዝነበሮም ብምሕባር፣ ካልኦት ሰብ ሓዳር ካብዚ ኣብ ልዕሊ በዓልቲ ቤቶምን ጓሎምን ኣጋጢሙ ዘሎ ዘስካሕክሕ ህጻናት ዘዘኽተመ ሞት ተማሂሮም ጉዳዮም ብሰላማዊ መንገዲ ክፈትሕዎ ከም ዝግባእ ኣዘኻኺሮም። ኣዛዚ ሳልሳይ መደበር ፖሊስ ዞባ ማእከል ብወገና፣ ኣብ ዝሓለፈ ክራማት ተመሳሳሊ ቅትለት ኣብ ከባቢኦም ኣጋጢሙ ከም ዝነበረ ብምዝካር፣ ህዝቢ ኤርትራ ወናኒ ጨዋ ባህሊ ስለ ዝኾነ፣ እዚ ናይ ሕጂ ወለዶ ብግቡእ ክጥቀመሉ ከም ዝግባእ ድሕሪ ምሕባር፣ ፍትሕ ኣብ ግርጭት ሓዳር ተገዲድካ እትኣትዎ ፍታሕ ከም ዝኾነ ብምምልካት፣ ብረት ዝዓጠቑ ብረቶም ንሰላምን ጸጥታን ንምውሓስ ዝተዋህቦም እምበር፣ ንቆልዓ ሰበይቲ መቕተልን መፈራርሕን ክኸውን ከም ዘይግባእ ሓቢራ። ሞት ዘስዓቡ ሓደጋታት ኣጋጢሞም። ብ9 ጥቅምቲ ከባቢ ሰዓት 11 ቅድሚ ቀትሪ ኣብ ኣስመራ ብዘጋጠመ ሓደጋ ናይ መኪና ኣብ ልዕሊ ሓደ ተምሃራይ ናይ ሞት ጉድኣት ኣስዒቡ። ወዲ 39 ዓመት ተኸሳሲ ሙሴ ብእምነት ቀለታ ኣብዚ ዝተጠቕሰ ዕለት መኪና ቁጽሪ ሰሌዳ ER1B5316 ሚኒባስ መሪሑ እናተጓዕዘ እንከሎ፣ ኣብ ከባቢ ቤት ጽሕፈት ቁጠባዊ ጉዳያት ህግደፍ ባዶ 9 ኣጽቢቡ ንጸጋም ክዕጸፍ ክብል ብብሽክለታ ንዝጓዓዝ ዝነበረ ወዲ 13 ዓመት ሳልሞን ዑስማን ነስረዲን ገጭዩ ናይ ሞት ሳዕቤን ከም ዘውረደ ፖሊስ ትራፊክ ዞባ ማእከል ሓቢሩ። ጠንቂ ሓደጋ ብዘይ ኣገባብ ምጥዋይ ምዃኑ እቲ ሓበሬታ ወሲኹ ገሊጹ። እዚ ከምዚ ኢሉ እንከሎ፣ ብ8 ሕዳር ሰዓት 2 ድሕሪ ቀትሪ እውን ER3A1934 ኣውቶቡስ ካብ ሽማ ንጉስ ናብ ኣስመራ እናተጓዕዘት ኣብ ከባቢ ዓዲ ኮሎም ዓቐብ እናወጸ ብዘጋጠመ ናይ ማርሻ ምቅይያር ጸገም መኪንኡ ንድሕሪት ብምምላስ 12 ሜትሮ ከም ዘንከራረወት ተፈሊጡ። ከም ሳዕቤኑ ኣብ ልዕሊ ሰለስተ ተጓዓዝቲ ከቢድ፣ ኣብ ዝተረፈ 23 ከኣ ቀሊል ማህሰይቲ ክወርድ እንከሎ፣ ኣብ ንብረት ድማ ከቢድ ዕንወት ኣስዒቡ። ሓላፊ መርመራ ሓደጋ ዞባ ማእከል ስምኦን ወልደገሪማ፣ ክግበር ዝግብኦ ጥንቃቐ ኣመልኪቱ ኣብ ዝሃቦ ሓበሬታ፣ መራሕቲ መካይን ብሰንኪ ናይ ከምዚኦም ዝኣመሰሉ ቴክኒካዊ ጉድለታት ህይወት ሰብ ከይጠፍእ፣ ንብረት ከይዓኑን ኩነታት ጥዕና መኪንኦም ወትሩ ክቆጻጸሩ ከም ዝግባእ ኣዘኻኺሩ። ኣብ ስርቂ ካብ ጁባ ተዋፊሮም ዝጸንሑ ኣብ ትሕቲ ቀይዲ ኣትዮም። ንነዊሕ እዋናት ካብ ጁባ ክሰርቁ ዝጸንሑ ዕሉላት ሰረቕቲ ኣብ ትሕቲ ቀይዲ ሻውዓይ መደበር ፖሊስ ኣትዮም። ቅዩዳት ሮቤል ግርማይ ገብሩ፣ ዓወት ተስፋይ መሓሪ፣ ተመስገን ተዓገስ ክኾኑ እንከለዉ፣ ንብረት ስርቂ ኣብ ምሻጥን ምግዛእን ክተሓባበርዎም ዝጸንሑ ዳንኤል ገብረትንሳኤን ዓብደልወሃብ እድሪስን ከኣ ተኸሰስቲ ኮይኖም ቀሪቦም ምህላዎም ተፈሊጡ። ብመሰረት ካብ ሻውዓይ መደበር ፖሊስ ዝተረኽበ ሓበሬታ፣ ተኸሰስቲ ካብ 2015 ኣትሒዞም ኣብ ዝተፈላለያ ኣውቶቡሳት ከተማ ዞባ ማእከል ንጽቕጥቅጥን ምድፍፋእን ህዝቢ መዝሚዞም ብርክት ዝበለ ገንዘብን ሞባይላትን ክሰርቁ ጸኒሖም። ዛጊት ኣብዘን ዝሓለፉ ኣርባዕተ ዓመታት ተመስገን ተዓገስ 16 ሞባይላትን ልዕሊ 60,000 ናቕፋን፣ ሮቤል ግርማይ 14 ሞባይላት፣ ዓወት ተስፋይ ድማ ክልተ ሞባይላትን ልዕሊ 3,000 ናቕፋን ከም ዝሰረቑ ብመርመራ ተረጋጊጹ። እተን ዝሰረቕወን ሞባይላት ንዓብደልወሃብ እድሪስ ክሸጥሉ ከም ዝጸንሑ፣ እቲ ገንዘብ ከኣ ኣብ መስተን ካልእ ዕብዳንን ከም ዘጥፍእዎ ተኸሰስቲ ምስ ድምጺ ፖሊስ ኣብ ዘካየድዎ ቃለ መጠይቕ ገሊጾም። ክሱሳት ብ2 ጥቅምቲ ኣብ ከባቢ ባርጁማ ካብ ኣውቶቡስ ቁጽሪ 4 ካብ ሓደ ኣቦ ክሰርቁ እንከለዉ፣ ሰራሕተኛ ናይቲ ኣውቶቡስን ካልኦት ክልተ መንእሰያትን እዮም ኢድ ብኢድ ሒዞም ናብ ፖሊስ ኣረኪቦሞም። ሻውዓይ መደበር ፖሊስ ነቶም ንሰረቕቲ ተኸታቲሎም ዝሓዙ ሰባት ብምምስጋን፣ ነቶም ገንዘቦምን ንብረቶምን ብሰንኮፍ ዝሕዙ ሰባት ጥንቃቐ ክገብሩ መኺሩ። ብዘይካዚ፣ ሞባይለን ብድሕሪ ጁበን ኣቐልቂለን ንዝንቀሳቐሳ ደቂ ኣንስትዮ እውን ኣተሓሕዛ ሞባይለን ንስርቂ ዝዕድም ምዃኑ ተገንዚበን፣ ኣገባብ ኣተሓሕዛ ሞባይለን ከመሓይሻ ኣተሓሳሲቡ። ወዲቑ ዝተረኽበ ገንዘብን ንብረትን ናብ መደበር ፖሊስ ተረኪቡ። ሬድዋን ዓብደልርሕማንን ዓድል ነስረዲንን ዝተባህሉ መንእሰያት ብ18 ሓምለ 2019 ኣብ ድባርባ ከባቢ ሓልሓለ ሆቴል ወዲቑ ዝረኸብዎ 17,000 ናቕፋ ናብ መደበር ፖሊስ ድባርባ ድሕሪ ምርካቦም፣ ገንዘብ ከም ዝጠፍኣ ኣብቲ መደበር ኣመልኪታ ንዝጸንሐት ሰለማዊት ማህደረ ብ19 ሓምለ 2019 ገንዘባ ክትርከብ ከም ዝኸኣለት ካብቲ መደበር ፖሊስ ዝበጽሓና ሓበሬታ ኣረዲኡ። ብዘይካዚ ብ18 ጥቅምቲ 2019 ኣቤል ሰመረ ብርሃነ ዝተባህለ መንእሰይ ኣብ ድባርባ ከባቢ ሕክምና ወዲቑ ዝረኸቦ 7,800 ናቕፋ ናብ መደበር ፖሊስ ድባርባ ከም ዘረከቦ እቲ ዝረኸብናዮ ሓበሬታ ወሲኹ ገሊጹ። ብ25 ነሓሰ 2019 እውን ኤልያስ ስምኦን ደበሳይን ካቢኤል ስምኦን ደበሳይን ዝተባህሉ ህጻናት ኣሕዋት ኣብ ከባቢ ጎዳይፍ ወዲቑ ዝረኸብዎ 200 ዶላር ኣሜሪካ ናብ ሻውዓይ መደበር ፖሊስ ኣረኪቦም። ዋና ገንዘብ ክርከብ ስለ ዘይከኣለ፣ ብመሰረት መምርሒ ፖሊስ ኤርትራ ብ27 መስከረም 2019 ንኣረከብቲ ከም ዝተዋህቦም ካብቲ መደበር ዝበጽሓና ሓበሬታ ኣረጋጊጹ። ወዲቑ ዝተረኽበ ገንዘብን ንብረትን ናብ መደበር ፖሊስ ምርካብ ሓደ ካብ ክብርታት ህዝቢ ኤርትራ ኮይኑ፣ በብእዋኑ ዓበይትን መንእሰያትን ትሕቲ ዕድመ ቆልዑ ከይተረፉ ዝረኸብዎ ንብረት ይኹን ገንዘብ ናብ መደበር ፖሊስ ምርካብ ከም ባህሊ ሰሪጹ ዘሎ ሰናይ ተግባር ምዃኑ ብምዝኽኻር፣ ብኹሉ ዜጋ ክሰዓብ ዝግብኦ ምዃኑ ሓለፍቲ መደበራት ፖሊስ ገሊጾም። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ዜና ፖሊስ ኣብዚ ተፈጺሙ ኣሎ። ምስ ተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰላም። ኣብ መደብ ምክልኻል ገበን ሰብ ኮንካ ክትብደል ክትብድል ዝነበረን ዝጸንሐን ይኹን እምበር፣ ብይቕሬታ እምበር ብሕነ ምፍዳይ ኣይፍወስን እዩ። ዝበዝሕ ግዜ ሰባት ብቂምን በቐልን ተደፋፊኦም ኣብ ዘየድሊ ገበናዊ ተግባራት ይዋፈሩ እዮም። ነዚ ዝምልከት ጽሑፍ እዩ ብተመስገን ትኩእ ተዳልዩ፣ ተስፊት ገብረሚካኤል ከንብበልና እዩ። ንሕነ ዝሓንን ርእሲ ለኪሙካ እዩ ዝጠፍእ። ኣብታ ትቕጽል ሰንበት፣ ንሓረጉን ብሩኽን ሓወቦኦም ዝብጽሕዎም ኣቶ እንድርያስ ገብረዮናስ፣ ንናይዝጊ ወዲ ብላታ ባህታን ቀሺ ኣሕፈሮምን ወሲኾም፣ ነታ ነዚ እንኮ ሓዋ መሪጾምሉ ዘለዉ መልክዐኛ ዛይድ ክሓትሉ ናብ እንዳ ስድራኣ ክኸዱ እዮም፣ ጓል ሃቡና ክብሉ። ሓረጉ እምበኣር፣ ቅድሚ ምብጋሶም ይኹን ናይ ርኸቡ ኣይትስኣኑ ብስራት መልሲ ሒዞም ድሕሪ ምምላሶም፣ ፈውሲ ማይ ዝኾኖም ቁሩብ ቁራቦ ስዋ ክተኣላልኽ እያ ኣርፊዳ ነይራ። ንዕኡ ከዳዲና ንጣይታ ዝኸውን ሓርጭ ክትለውስ እናተዳለወት ከላ ድማ'ያ ብርቱዕ ኣውያት ሰሚዓ ድሙቕ ዕልልታ ዝደርጉሓቶ። ሓረጉ በዚ ከም ናይ ብስራት ደወል ዝወሰደቶ ልቢ ዝስንጥቕ ኣውያት ሓጎሳ እኳ መስፈሪ እንተዘይነበሮ፣ ስምዒታ ተቖጻጺራ ንእለቱ ዕልልታ ብምቁራጽ፣ ሰብ ሰሚዕዋ ኣይሰምዓን ንምርኣይ ብስክፍታ ግልጽ ምልጽ በለት። ዓዲ ሰንቢዳ፣ ሰብኣያ ሰበይታ ዘዝሓዘቶ ገዲፋ፣ ናብቲ ኣውያት ዝተሰምዓሉ ሩባ ገጻ ክትጎዪ ከላ ኸኣ፣ ንሳ ከም ሰባ ክንዲ ትረድእ ኣብ ኣፍ ደገ ገዝኣ ኮይና ግይጽ ግይጽ እናበለት፣ ናብቲ ሰብ ዝውሕዘሉ ዝነበረ ሸነኽ ከተቋምት ጀመረት። ደም መን ከም ዝፈሰሰ ከየረጋገጸት ድማ፣ "ደም ወኺዕዎ ምሽ? ብሩኽ ሎሚ ስራሕ ሰብኡት ሰሪሑ" ኢላ ብኹርዓት ንኣፍ ልባ ንፍሕፍሕ ኣበለቶ። ብሩኽ እኳ ከም ስሙ ብሩኽ እዩ ነይሩ። ነቲ ሓውቱ ዝበለቶ ክገብር ፍታው ኣይነበረን። "ኣነ ግን ሓሳብኪ ደስ ይብለኒ የለን ሓረጉ" ክብል እውን ተቓዊምዋ ነይሩ ቅድሚ ምብጋሱ። "ሰብ ቀቲልካ ዝርከብ መኽሰብሲ እንታይ እዩ? ኣብ ርእሲ ደም ደም ምውሳኽ ክሳራ እምበር፣ ደም ኣቦኻ ንኸንቱ ፈሲሱስ ብዛዕባ መኽሰብን ክሳራን ክትዛረብ ኣይትሓፍርን?" ሓረጉ ንዘረብኡ ኮሊፋ ክትጥሕሮ እያ ደልያ። "ኣንታ እምበር ዶ ቅልብለካይ? ንስኻሲ ብኻ ከይተወለድካ ተሪፍካ። ሕራይ፣ ሕነ ኢልካ ብሕኒን ዘይሕማምካ ምጥራይስ እንታይ እዩ ትርጉሙ? እስከ እዝን እዝን ኢልኪ ንገርኒ። ትርጉሙ ዶ? ትርጉሙ ዶ መኽሰቡ እናበልካ ትማጎት ፈሪሕካ ዲኻ? መጅላግ እየ መጅላግ። ኣሕ! እዚ ባጅጎስ ንዓይ ወዲ ገይሩ ከይፈጥረኒ ነበረስ።" ሓረጉ ንብዓት ክስዕራ ደለየ። "ካልእ ሕራይ ኩሉ ግደፎ። ሕኒኡ ዘይፈዲ ወዲ ኣድጊ ክብሉ ሰሚዕካ ኣይትፈልጥን?" "እፈልጥ፣ ግን ኣይድግፎን እየ። ምኽንያቱ ሕጊ ኣሎ። ተረጊሐ ኢሉ ክረግሕ ዝህንደድ ከኣ ሰብ ዘይኮነስ ኣድጊ እዩ፣ ሕጊ ስለ ዘይፈልጥ።" "ሕጊ ስለ ዘይፈልጥ? ንስኻ እኳ ፈሊጠ ትብል ኣለኻ።" ሓረጉ ሕርቃን ዝበለሎ ሰሓቕ ሰሓቐት። "ሕጊ ሕጊ ትብልስ፣ ሕጊ ደኣ ንቐታሊ ኣቦኻ ነጻ ኢሉ እንድዩ ሰዲድዎ። ሕጊ ነጻ ከም ዝቐተልካዮ ኪድ ኢሎሞስ ኣሜሪካ ሰፊሩ ዶላር ሰደሎም ኣሎ ንደቁ ንጎ ንጎ ነቦኻ ትሕቲ መሬት ኣስፊሩ።" ንሓረጉን ብሩኽን ዓለም ካብ ብንጉህ እያ ዘርያቶም። ንሳ በኹሪ ክትኸውን ከላ፣ ንሱ ኸኣ ምንኣሳን ሕሳስ ልደን ገዛ እዩ። ካልእ ሓው ሓውቲ የብሎምን፣ ዘኻትም ድማ እዮም። ደሃብ ኣዲኦም ንብሩኽ ክትሓርስ እያ ሞይታ። እቲ ኣብዑሩ ጸሚዱ ሆን እናበለ ኸሎ፣ ምውላድ ናይ ብሩኽ ወዱን ሞት ዘፍቅራ በዓልቲ ቤቱን ዝእውጅ ናይ ብስራትን መርድእን መልእኽቲ ኣብ ሓደ ህሞት ዝተቐበለ ወላዲኦም ኣቶ ብርሃን ከኣ፣ ሓዘንን ፍቕርን ሒማኡ ካብ ከብዱ ምውጻእ ኣብይዎ፣ "ድሕሪ ደሃብ ትሩፍ" ኢሉ ካልእ ሰበይቲ ከየእተወ ክንዲ ኣቦን ኣደን ኮይኑ እዩ ኣዕብይዎም። ንዓኣቶም ክንዲ ሰብ ኣብጺሑ፣ መርዓ ሓረጉ ምስ ተቖጽረ ድማ እዩ ብኢድ ሰብ ጠፊኡ። ኣቶ ብርሃን ዝራብዕ ሸይጡ ነቲ መርዓ ዘድሊ ጨወ በርበረ ሸሚቱ፣ ካብ ዕዳጋ እናተመልሰ ከለዩ እዋን እቶ እቶ ኣብ መንገዲ ኣድብዩ ብዝጸንሐ ሰብ ተቐቲሉ። ብደረት ተባኢሶም ይፍክረሉ ዝነበረ የዕብዮ ወዲ ሸቃ ወልደ ኣማኑኤል ብጥርጠራ ክተሓዝ ክኢሉ እኳ እንተነበረ፣ መርትዖ ስለ ዝተሳእኖ ድሕሪ ሓጺር ግዜ ተፈንዩስ ዓዲ ቀይሩ እዩ። ሓረጉ ብድሕሪ ሞት ኣቦኣ ሓወቦታታ ኣመርዕዮማ፣ በዓል ቤታ ውላድ ደንጉያ ኢሉ ብፍትሕ ምስ ኣሰናበታ ናብ ገዛ ወለዳ ተመሊሳ ምስ ብሩኽ ሓዋ እያ ትነብር ነይራ። ብምልቃቕ እቲ ቀታሊ ኣቦና እትብሎ ኣመና ጉህይቲ ብምንባራ ኸኣ፣ ዋላ ንሱ ዓዲ ይቐይር፣ ደም ብደም ጥራይ እዩ ክዓርፍ ዘለዎን ዝኽእልን በሃሊት ነበረት። ካብዚ ዘይብሱል ሓሳብ እዚ ነቒላ ድማ'ያ ንብሩኽ፣ "ኣንታ ሕማቕ፣ ንሓደ ካብ ደቂ ወልደ ኣማኑኤል ምቕታል ክትስእን?" እናበለት ድቃስ ትኸልኦ ዝነበረት። ብሩኽ በዚ ጸርፍን ባጫን ዝተሓወሶ ዘረባ ሓረጉ ርእሱ ዘይርዎ፣ "ዝበለቶ ፈጺምካ ኣርሒቕካ ምጥፋእ ይሓይሽ" ዝብል መደብ ኣውጺኡ፣ ንዘቐበለቶ ሻፎኡ እናዋጣወጠ፣ ናብቲ ኣብ ወሰን ዓዲ ኣብ ዝርከብ ደንደስ ሩባ ብምሳር ድጉሪ ዝጸርብ ዝነበረ ዘወልዲ ገጹ ጎየየ። ሓረጉ ድሕሪ ፍርቂ ሰዓት ሬሳ ናይቲ ሰብ ክቐትል ደፋፊኣ ዝሰደደቶ ብሩኽ ሓዋ ብቓሬዛ ተጸይሩ ክመጻ ምስ ረኣየት ዝፈነወቶ ኣውያት ንምድረ ሰማይ ዝንቕንቕ ነበረ። ሓሳብ ልቡ ከይፈጸመ ዘወልዲ በታ ምሳር ቀዲምዎ እዩ። ሓረጉ ሰሪ'ቲ ብቂም ዝኸሓነ ርእሳ ናይ ኣቦኣ ከይኣክል ንሓዋ እውን ስኢናቶ። ውዒሉ ሓዲሩ ካብ ሕጊ ዘምልጥ ስለ ዘየለ፣ እቲ ንገንዘብ ክብል ንኣቦኦም ዝቐተለ ካልእ ሰብ እውን ብምክትታል ፖሊስ ተታሒዙ ኣብ ቅድሚ ሕጊ ክቐርብ ክኢሉ እዩ። እዚ ኮይኑ እቲ ሕጊ ጎሲኻ ሕነ ክትፈዲ ምህቃን ከም ዝረኣናዮ ጉድ እውን ክገብረካ ስለ ዝኽእል፣ ንጌጋ ብጌጋ ንምእራም ካብ ምህንዳድ ክንቁጠብ የድሊ። ኣሕዋተይ ኣሓተይ ካባይ ተማሃሩ፣ ኩሉ እዩ ዝፍደ ልክዕ ከምታ ግብሩ። ዕንጉለ ዝዘርአ ኣይዓጽድን ወይኒ፣ ዓስቢ ናይ ሓጢኣትስ ሞት እያ እመኑኒ። ኣብ ስርቂ ካብ ጁባ ዝተዋፈሩ ሰባት መብዛሕትኦም እዋን ኣብ ኣውቶቡስ ከተማ ብዝፍጠር ጽቕጥቅጥ ኣብ መዋፈሪ ኣውቶቡሳት ኣብ ዝህሉ ብዝሒ ህዝብን ከም ጉልባብ ተጠቒሞም እዮም ዝሰርቁ። ካብ 2015 ኣትሒዞም ኣብ ዝተፈላለያ ኣውቶቡሳት ከተማ ዞባ ማእከል ጽቕጥቅጥን ምድፍፋእን ኣጋጣሚ ብምግባር ብርክት ዝበለ ገንዘብን ሞባይላትን ካብ ጅባ ዝተፈላለዩ ሰባት ክሰርቁ ዝጸንሑ ጥርጡራት ብምትሕብባር ህዝቢ ተታሒዞም ኣብ ሻውዓይ መደብር ፖሊስ ተቐይዶም ይርከቡ። ኣባልና ኤርምያስ ኣስፍሃ ምስ ክሱሳት መርማርን ኣብ ምትሓዞም ዝተዋስኡ ውልቀ ሰባትን ናይ ዝገበሮ ቃለ መሕትት ስዒቡ ክቐርበልና እዩ። ኣሕዋተይ ኣሓተይ ካባይ ተማሃሩ፣ ኩሉ እዩ ዝፍደ ልክዕ ከምታ ግብሩ። ዕንጉለ ዝዘርአ ኣይዓጽድን ወይኒ፣ ዓስቢ ናይ ሓጢኣትስ ሞት እያ እመኑኒ። ካብ 2015 ኣትሒዞም ኣብ ዝተፈላለያ ኣውቶቡሳት ከተማ ናይ ዞባ ማእከል ጽቕጥቅጥን ምድፍፋእን ኣጋጣሚ ገይሮም ብርክት ዝበለ ገንዘብን ሞባይልን ካብ ጁባ ክሰርቁ ዝጸንሑ ዕሉላት ሰረቕቲ ኣብ ትሕቲ ቀይዲ ሻብዓይ መደበር ፖሊስ ከም ዝኣተዉ ኣብ ዜና ፖሊስ ተገሊጹ እዩ። እዞም ክሱሳት ብ2 ጥቅምቲ 2019 ኣብ ሰዓታት ቅድሚ ቀትሪ ኣብ ኣውቶቡስ ቁጽሪ 4 ተሳፊሮም ዝነበሩ ተጓዓዝቲ'ዮም ኢድ ብኢድ ሒዞም ናብ ፖሊስ ኣረኪቦሞም። ውጽኢት መርመራ ከም ዘረጋግጾ፣ እዞም ክሱሳት ንነዊሕ ዓመታት ኣብዚ ገበናዊ ተግባር ተዋፊሮም ሰባት ከሸግሩ ዝጸንሑ እዮም። ብኸመይ ይሰርቁ ነይሮም? ዝመርጽዎም ሰባትከ ኣለዉ ዶ? ዛጊት ክንደይ ሰሪቖም? ብዛዕባ እዝን ካልእን ምስ ክሱሳት፣ መርማሪ ፖሊስን ሓደ ካብ ኢድ ብኢድ ምስ ዝሓዞም ግዱስን ዘካየድናዮ ቃለ መጠይቕ ቀጺልና ነቕርበልኩም። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን። መርማሪ ሞጎስ ኣብርሃ ገብረሚካኤል ዝተባሃልኩ ኣባል ሻብዓይ መደበር ፖሊስ እየ። ብዛዕባ እዚኣ ስርቂ ናይ ጅባ ክነብርህ እንተ ኮይኑ፣ ብዕለት 2 ወርሒ 10 2019 ሰዓት 16 ወይ 4 ኣቢሉ ማለት እዩ። ተኸሰስቲ ሮቤል ግርማይ ገብሩን ዓወት ተስፋይ መሓርን ቁጽሪ 4 ኣውቶቡስ ካብ ከተማ ተሰቒሎም ንጎዳይፍ እትጓዓዝ ዝነበረት ኣውቶቡስ ክሰርቁ ኢሎም ኣብኣ ተሰቒሎም እታ ሰራሕተኛ ወይ ከኣ ፈተሪና ናይታ ቁጽሪ 4 ኣውቶቡስ ነቶም ሰባት ብንጹር ትፈልጦም ስለ ዝነበረት ወይ ከኣ የለልዮም እየ ትብል ብንጹር እዚኦም ሰረቕቲ እዮም ኢላ ሓበሬታ ሂባ። ነቶም ዝሓበረቶም ኣባላት ከኣ ኣባላት ቤት ጽሕፈት ዓዲ ሃሎ እዮም። እንዳተኸታተልዎም ክጓዓዙ ድሕሪ ምጽናሕ ኣብ ባር ጅማ ምስ በጽሑ ካብ ሓደ ወዲ 85 ዓመት ኣቢሉ ክሰርቁ ካብ ጅብኡ ኢዶም ምስ ኣእተዉ ብቐጥታ ኢድ ከፍንጂ ሒዞሞም ማለት እዩ። ክንደይ እውን ተቓሊሶሞም ንኽወርዱ ብማዕጾ ፈንቲሶም ንኽኸዱ ሒዞም ግን ንፖሊስ ሓበሬታ ምስ ሃቡ ፖሊስ ከኣኒ ኣብታ ኣውቶቡስ ከይዱ ነዞም ሰባት ሒዙ ኣውሪዱ ኣብ ትሕቲ ቁጽጽር ናይ ሕጊ ኣእትይዎም። ብድሕሪኡ ኣብ ዝተኻየደ መርመራ እንተሃልዩ ነቲኦም ዕሉላት ገበነኛታት ኮይኖም ስለ ዝተረኽቡ ምስኦም መሳርቕቶም ስለ ዘለዉ ነቶም መሳርቕቶም እውን ሓቢሮም ማለት እዩ። ኣሽማቶም እቶም ዝገለጽዎም እቶም ቀዳሞት ዝተታሕዙ ሮቤል ግርማይን ዓወት ተስፋይን እንድዮም። ብድሕሪኦም ንብረት ሂብናዮም፣ ንብረት ሸይጥናሎም፣ ምሳና ሰርቁ እዮም ዝበልዎም ከኣኒ ዳንኤል ገብረትንሳኤ፣ ተመስገን ተዓገስ፣ ዓብደልወሃብ እድሪስ፣ እዮብ በረኸት ዝበሃሉ እዮም። ካብ ቁጽሪ 1 ኣውቶቡስ ጀሚርካ ክሳብ ተን ዘለዋ ናይ ኣስመራ ኣውቶቡሳት፣ ኣውቶቡሳት ቀያሕቲ ጥራይ ዘይኮና ከኣ ክሳብ ተን ሚኒባሳት ናይ ገመል ዘለዋ፣ ምስዚአን እናተጓዓዙ ካብ ቦታ ናብ ቦታ ኣብ ድፍእፍእ ዘለወሉ ግዜ ካብ ጁባ ጥራይ እቲ ስርቂ ናቶም እቲ ዝበዝሕ። ንብረት ተረኺቦም ንብረት፣ ገንዘብ ተረኺቦም ከኣ ገንዘብ እዩ እቲ እንታይ ሽሙ። ሰሪሕና እሞ ንብላዕ፣ ግባር ክፉእ እኳ ንጊዜኡ ዘሕዋ። ተመስገን ተዓገስ በጺሕና ዘለና 16 ሞባይላት ካብ ነዊሕ ግዜ ካብ 2015 ጀሚሩ ክሳብ ሕጂ ማለት እዩ። 62,750 ከኣ ጥረ ገንዘብ እቲ ዝበዝሐ ማለት እዩ። ናይ በዓል ሮቤል እንተ ደኣ ኮይኑ ከኣኒ ልዕሊ 14 ሞባይላት ሰሪቑ፣ ሰሪቐ ኢሉ ዝኣምነሉ ካብአን ከኣ ሓንቲ ተታሒዛ ኣላ። ዓወት እውን ክልተ ሞባይላት ከም ዝሰረቐ እዩ ምስ ሮቤል ኮይኑ ገንዘብ ከኣ ናይ 2,700 ኣቢሉ ዝሰረቐ እዩ። እቲ ህዝቢ ዋላ ተሰሪቑ ከሎ ርእዩ ከም ዘይረኣየ ዋላ እንተ ደኣ ረኺቦምና ጽባሕ ንግሆ ኣብ ሪስክ ከእትዉና እዮም ገለ ገለ ዝብል ኣረኣእያ ኣሎ እምበር ዋላ ዝርእይዎም እውን ኣለዉ። ነቶም ክሰርቁ እንዳሰረቑ ዝርእዩ ሰባት እውን ኣለዉ። እቲ ህዝቢ ግን ክጥንቀቐሉ ዘለዎ ኣብ ውሑስ ቦታ ከቐምጥ ክኽእል ኣለዎ። ብፍላይ ገንዘብ ተደኣ ኮይኑሲ ንምንታይ ካብ ኣብ ጽቕጥቅጥ ዝኸይድ እንተ ደኣ ገንዘብ ሃልይዎ 10 ቅርሺ ከፊሉ ብታክሲ ክኸይድ እውን ተመራጺ ክኸውን ይኽእል እዩ። ክሱሳትከ እንታይ ይብሉ? ክንደይ ገንዘብ ሰሪቖም? ብኸመይ ይሰርቁ ነይሮም? ንስማዓዮም። ሽመይ ሮቤል ግርማ ይበሃል። ዕድመይ 23። ኣድራሻ ሰምበል። ደረጃ ትምህርታ ካብ መባእታ ማእከላይ ደረጃ ክሳብ ሻምናይ ክፍሊ ተማሂረ ማለት እዩ። ኣብ ሰምበል። ድሕሪኡ ኣቋሪፀ እየ ትምህርቲ ብሻምናይ። ናይ ንእስነት ዓርከ መሓዛ ደጋጊካ ተጋጊና። ኣብ ስርቂ እዚ ብሸቐጥ ገለፍታ ሹቕ ስለ ደውዕል ነበርኩ፣ ሓደ ዓርከይ ነይሩ ምሳይ፣ ሕጂ የለን። ሓበን ሽሙ። ወዲ ማደሮ እዩ። እሱ ጀሚሩ ሰራቕ ነይሩ፣ ከይዱ የለን፣ ሕጂ ወፂኡ ኣሎ። ምስኡ ይኸይድ ነይረ፣ ብድሕሪኡ ኸዓ ናሹ ጀሚረ ማለት እዩ። ኣብ ኣስመራ ጥራይ እዩ፣ ካብዚ ኣውቶቡሳት ናይ ዞባ ማእከል ኣበነይ ይሰርሕ። ንግሆ ንሓንሳ፣ ንሓንሳ ካልኣይ ምሸት ፍሉይ ሰዓት የብሉን። ደጋጠመት ናይ እዛ ዓርከይ ኣሎ ሓደ ካልኣይ ዓወት፣ ክልቴና ኢና ንኸይድ ሓንሳብ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን። ገንዘብ እንድሕር ረኺብካ ዋላ ከይደየብካ ከለኻ ትወስድ ትኽእል እያ። ኣይጠዓመካን ካብ ምስ ደየብካ ወሲድካያ ትወርድ ማለት እዩ። ወይ ሰልዲ ውፂኡ ክኸፍል ከሎ ትሪኦ ወይ ከዓ ርኢኻ ኣጋውንኡ ርኢኻ ማለት እዩ። ክድይብ ከሎ ስቕ ኢልካ በቃ ብዓይንኻ ደስ ዝበለካ ይህልዎ ኸውን እዩ ዝበልካዮ ሰብ ኢኻ ተቕርቦ። ቁሩብ ኣብ ምንታይ ኣሎ እቲ ሰብ ኣብ ምስቃል ዘሎ ርእሱ ኢልካ ተቕርቦ ማለት እዩ። ትዕወተሉ ኣሎ፣ ደይትዕወተሉ ካልእ ኣሎ። ስለዚ ዝረኸብኮም እኳ 1,350 እዩ። እቲ ንምችእ ኣፅቕጥቅጥ እዩ። ኣብ እንዳ ሚኒባስ ኣሎ፣ እዚ ማይ ኣባሻውል ማለት እዩ። ካልኣይ ከዓ እዚ ከተማ ካቴድራል ኣብ እንዳ ሚኒባስ ማለት እዩ። ሓደ መንእሰይ ሒዙኒ ነይሩ። ኣውፂኡ ካብኡ ሓንሳእ ሃሪሙኒ ቀላሊዑ በዚኣ ጌርካ ትኸይድ ኢሉኒ ከይደ ማለት እዩ። ሸውዓተ ሸሞንተ ግዜ ኸውን። ዝበዝሐ ዳርጋ ሰብ ዝረኣየካ እዩ። ዋላ እዚ ሕጂ ዝመፀ ኩሉ ተተሓዝኩሉስ ሰብ ይርእይኒ ማለት እዩ። ዳርጋ 10 ግዜ ተኣሲረ ኣለኹ ማለት እዩ። ስጋዕ ሕጂ ብዓርከ መዘናይ ተታሊለ ኣብ ስርቂ ጸኒሐ። ሕጂ ግን ካብዚ ዘለኹ ስርቂ ዓለም ወፂአ። ከመይ ኢለ ሰሪሐ ገዛ ይኣቱ እምበር ከመይ ኢለ ናብ ስርቂ ናብ ሪስኪ ወፈር ኣይብልኒ። ዝሓለፈ ህይወተይ ገዲፈ ሕጂ ዝተረፈ ህይወተይ ንኽኣሪ ጥራይ ክጽዕር። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን። ዓወት ተስፋይ መሓሪ፣ ሰምበል፣ 30። ኣብዚ ወርሒ 1 እየ ጀሚረ፣ 2019። በቃ ሽቅጥ ነይረ ቅድም። እቲ ትሕቲ ዕዳጋ ሓሙሽተ ሽቅጥ ነይርና። ከባቢ ናይ 10,000 ዝኸውን ንብረት ተወሲድኑ እንዳሸቀጥኩ ከለኹ። በቃ ከም ብኸማን በዓል ሮቤል ክኸይድ ጀሚረ። ኣብ ማእኸል ተታሒዘ ኣብዚኣ። በቃ እተን ዝወሰድናየንስ ምስ ሮቤል ኮይንና ሞባይላት ወሲድና ሰለስተ። ካልእ ከላይ ብናተይ ማለት እዩ 250፣ 300 ናቕፋ። ካልእ ኸዓ እቲ 70 ቅርሺ ገለ ከምኡታት እየ ዝወስድ ነይረ። ምስቲ ድፍእፍእ ክኸውን ከሎ ካብ ኩሉ ወረግ ወላ ሓንቲ ነገር የብሉን፣ ትርጉም የብሉን። ዋላ ትሰልስ ወላ ሓንቲ ሰሪሕኻ ደምጻእካዮ የለን። ግን ብዙሕ ምስ ስድራይ ስለ ዘይኮንኩስ ሓዳር ይፈልየ ነይረ። እዚ ናይ ካቴድራል ንጎዳይፍ ገለ ዝበዝሐስ በዚ እየ ዝመጽእ። እቲ ኣጣምታ ደኣ ኣሎ፣ ብዓይኒ ጥምተካ ገለስ ኣሎ። ወላ ሓንቲ እንተ ደኣ ጠሚትካ፣ ወላ ሓንቲ ነገር ከይገበርካ ኢኻ ትወርድ፣ ጥምተካ ተሃልዩ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን። ተመስገን ተዓገስ ገብረማርያም፣ 24፣ ሰምበል። ኣብ ከባቢ ኣኽርያ ተወሊደ፣ ኣብኡ ዓብየ። ኣብ ኣኽርያ ናይ ጉሩብ ባእሲ ባእስ ነይሩ። ካብኡ ጀሚረ ከኣ 2015 ከኣ ብስርቂ ዓለም ትምህርቲ መሃር ነይረ። ስጋብ ሻምናይ ክፍሊ ኣቋሪጸ። ኣብ ዕውርነት ነገር ስለ ዝኣተና ኣይቆጻጸሩን እዮም ነይሮም። በቃ ከምዚ ካብ ኣኽርያ ንሰምበል ምስ ከድና ንሮቤል ዝበሃል ተላለየ። ምስ ሮቤል ከኣ ተላሊና ብሓንሳብ ናይ ጅባ ነይሩ። ካብኡ ጀሚረ ከኣ ወስድ ነይረ ካብ ኣውቶቡሳት ዝተፈላለያ። ኣብ ሰምበል ተኣሲረ ብስርቂ ካብ ጅባ ተኣሲረ ወጺአ ኣይተኣረምኩሉን ይሰቓቐጥ። መብዛሕትኡ ኣብ ውልቀ ቤኒ ኣብ ኣውቶቡሳት ቀያሕቲ ናይዘን ኣስመራ ዝተፈላለየ ቦታታት ምስአን ኣብ ኣንጎሎ ባስ ስቴሽን ጸኒሐ ምስአን ደይበ ይሰርቕ። ሃሰስ ብሎም ጅቦኦም ተረኺበሎም ወስ ደይብሉ ደይብሉ። ቅድም ከምዚ ገይረ ጃዕ ምሻላ እዛ ስራሕ ሕጂ ከምዚ ገይረ ትንክፋ ሞባይል ተኾይና ኢደ የእቱ። ሰልዲ ተኾይነን ከኣ ከምዚ ገይረ ሕዘን። ኣቐዲመስ ፍትሸ። ካብ ሌባ ተቐባል ሌባ ዝብል ኣበሃህላ፣ ገንዘብን ንብረትን ስርቂ ዝቕበል ሰብ ካብ ሰራቒ ዝፍለ ከም ዘይኮነ፣ እናሓንሳብ እውን ልዕሊ ሰራቒ ዝረኣየሉ እዋናት ከም ዘሎ ንምግላጽ ዝተባህለ እዩ። ናይ ስርቂ ምዃኑ እናፈለጡ ንብረት ዝዕድጉ፣ ዘቐምጡን ዝሸጡን ንስርቅን ሰረቕትን ዘተባብዑ ዘለዉ እዮም። ኣብ መደበራት ፖሊስ ብንብረት ስርቂ ምግዛእን ምቕማጥን ዝኽሰሱ ውሑዳት ኣይኮኑን። ዓብደልዋሃብ ኢድሪስ ሓደ ካብቶም ንነዊሕ እዋናት ኣብ ከምዚ ተግባር ተዋፊሩ ዝጸንሐ እዩ። ቅድሚ ሕጂ እውን በዚ ጉዳይ ክቕየድ ዝጸንሐ እዩ። ሕጂ እውን ካብዞም ሰረቕቲ ሞባይላት ክዕድግ ብምጽንሑ ኣብ ሻብዓይ መደበር ፖሊስ ተቐይዱ ይርከብ። ብዛዕባ ዝፈጸሞ ገበን ክገልጽ ከሎ፣ መጀመርያ ዓብዱልዋሃብ እድሪስ ኢብራሂም ይበሃል፣ ብኸርማሕ ዝፍለጥ። ኣብ ከረን ተወሊደ፣ ኣብ ኣኽርያ ዓብየ። ስራሐይ መዓልታዊ ስራሕ ሸቃጣይ፣ ኣብ ሹቕ፣ ኣብ ሸቐጥ እየ ዝነጥፍ። ኣነ መዋዕለይ ኣብ ሹቕ ስለ ዝኾነ፣ ኣብ ሹቕ ረኽቡኒ፣ ንብረት ደምጹለይ ከኣ ገዝእ ነይረ፣ ሞባይላት ማለት እዩ። ሕጂ ከምጹለይ ከለዉ፣ ኣነ ኣብቲ ሸቐጠይ ቀዋሚ ቦታ ስለ ዘለኒ፣ ኣብቲ ቀዋሚ ቦታ ይመጹኒ። ኣነ ኸኣ ከም ዓይነቱ፣ ከምቲ ዘዋጽኣኒ ክሸጦ ዝኽእል ኣነ ኣብ ግምት ኣእትየ ተዋጊአ ገዝእ ነይረ ማለት እዩ። ዝተፈላለየ ዓይነት J7፣ J1፣ J3፣ ከም ዓይነቱ 1000፣ 1200፣ 800። ከም ሰብ ግን ኣብቲ ሓጺር ግዜ ዝሰራሕክዎ ተደጋጋሚ ተኣሲረ ማለት እዩ። ሕጂ ንኣብነት ሓደ ካብዚኦም ሸጠለይሲ ሓዉ ዓርከይ ገለ ንዓይ ኣነ እቲ ገዝኦም ኣትዮም ወጻኒ። ሕጂ ናይ እምነት ነገር ገለ እዩ፣ ካልእ ኣይኮነን። እታ ሓቶ ምሽ ናተይ እያ፣ ገለ መለ ኣብ ቁማር ኣብ ገለ ሒዘያ ገለ ገለ ብለኻ። ምሳኻ ተረኸብኩ ዝብል ርድኢት ስለ ዘሎ፣ ትጋገ ከም ሰብ። ኣነ ኸኣ ኣብቲ እናዘርኩ ስለ ዝሸይጥ፣ ሸጠን ማለት እዩ። ንስራሕ እሞ ንስራሕ፣ ሰሪሕና እሞ ንብላዕ፣ ግባር ክፉእ እኳ ንጊዜኡ ዘሕልፋ። ህዝቢ ዓይንን እዝንን ፖሊስ እዩ። ፖሊስ ብምትሕብባር ህዝቢ እዩ ዕዉት ስራሕ ክሰርሕ ዝኽእል። ብምትሕብባር ህዝቢ እዮም ገበነኛታት ክቃልዑ ዝኽእሉ። ውጽኢት ናይዚ ኸኣ ኣብዞም ዝሓለፉ እዋናት ተራእዮም እዮም። ብምትሕብባር ህዝቢ ዝተታሕዙ ገበነኛታት ውሑዳት ኣይነበሩን። እዞም ክንከታተሎም ዝጸናሕና ሰረቕቲ ድማ ብህዝቢ እዮም ክተሓዙ ክኢሎም። ነቶም ስርቂ ክፍጸም ርእዮም ከም ዘይረኣዩ ዝኾኑ ኸኣ ጽቡቕ ኣብነት እዮም። ንሓደ ካብዞም ነዞም ሰረቕቲ ሒዞም ናብ ፖሊስ ዘረከቡ ረኺብና ኣዘራሪብናዮ ኣሎና። ኣነ ገብረብርሃን ወልዳይ ይበሃል። ስራሕ ስታፍ ፋይናንስ ዓዲ ሃሎ። ዕለቱ ዕለት 2 ወርሒ 10 2019፣ ምስ ዓርከይ መሳርሕተይ ማለት ሽሻይ ዝበሃል ኣብ ካቴድራል ተሰቒልና እናኸድና ሓደ ሰብ ንዓይ ይሕብረኒ ማለት እዩ። ሽዑ ኣብዚ ውሽጢ መኪናስ ኣውቶቡስ ሰረቕቲ ኣለዉ ይብለኒ ማለት እዩ። ነታ ዓርከይ እውን እታ ሰራሕተኛ ናይታ መኪና ወተሪኖ ማለት እዩ። ሰረቕቲ ኣለዉ፣ ሕጂ ንከታተሎ ማለት እዩ። እቲ ይሕብሩና፣ ነቲ ሰራቒ ንከታተሎ። ቆቢዕ ገይሩ ሕጂ ንሓደ ዕብይ ዝበለ ሰብኣይ ቁሩብ መስተ ኣቢሉ ነይሩ፣ ነቲ ሰብኣይ ተጸጊዕዎ ንሪኦ። ንሓደ ሓምደ ዝበሃል ከኣ ይሕብር ኣነ ማለት ኣብዚ ሰራዊት ኣለዎ ገለ ማለት እዩ። ተኸታቲልና ሕጂ እዚ ሓምደ ነቲ ኣቢሉ ይሕዞ ማለት እዩ። ሕጂ ሰራቒ ክሃድም ፈቲኑ ሽዑ ኣብዚ ከባቢ ፊዚዮቴራፒ ባርጅማ ማለት እዩ። መሬት ወሪዱ ክሃድም ኣነን ዝዓርከይን ሽዑ ወሪድና ንሕዞ ማለት እዩ። ዋላ እቲ ኣብኡ ነበረ ተሳፋራይ እውን ስቕ ኢሉ ይርእየና ሒዝና ማለት እዩ። ኣብ ኣውቶቡስ ደይብና ኮፍ በል ንብሎ ማለት እዩ። ንሱ እውን ሽዑ ብዙሕ ለሚንና፣ በጃኹም ኣነ ከምዚ ኢለ እየ፣ ከምዚ ሕጂ ዕርፍቲ መፅየ ዶ ገለ ገለ ብዙሕ ተላማሊሙ። እቲ ኣብ ትሕቲ ሕጊ ዕለት 2 ወርሒ 10 2019 ልክዕ ከባቢ ሰዓት 4፣ 4:30 ንኸውን ናብ ሻውዓይ መደበር ፖሊስ ጎዳይፍ ኣረኪብናዮ ማለት እዩ። ኩሉ ግዜ ከዓ ሰራቒሲ ኣብ ድኽም ዝበለ ሰብ ማለት ኣብ ዕብይ ዝበለ ዕድመ ዝደፍአ፣ ኣብ ደቂ ኣንስትዮ ኣብዚአን እዩ ኩሉ ግዜ ደተኩር ማለት እዩ። ወይ መስተ ዝሰተየ ሰብ ኣብዚአን እዩ ኩሉ ግዜ ደብል ማለት እዩ ኣነ ድብል። በዚ ኣጋጣሚ ኣብ መወዳእታ ክንብሎ እንኽእል፣ ስርቂ ካብ ጁባ ኣብ መጸበይን መዋፈሪ ኣውቶቡሳትን ካልኦት ህዝቢ ብጻዕቂ ዝእከበሎም ቦታታትን ከም ዝፍጸም ተገንዚብና ክንጥንቀቕ ይግባእ። ኣብ ከምዚኦም ዝኣመሰሉ ቦታታት ኣብ ኣተሓሕዛ ገንዘብ ጥንቃቐ ዘይምግባር፣ ከባቢኻ ዘይምስትውዓልን ትኩርነት ምጉዳልን ገለ ካብቶም ንስርቂ ካብ ጁባ ዘቃልዑ ጠንቅታት ምዃኖም ኩሉ ክፈልጥን ክጥንቀቕን እናዘኻኸርና መደብና ንዛዝም። ሰላም። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ክቡራትን ክቡራንን ሰማዕትና፣ ንሎሚ ተዳልዮም ዝነበሩ መደባት ድምፂ ፖሊስ ኤርትራ ኣብዚ ወዲእና ኣለና። ንዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፋ፣ ተስፊት ገብረ ሚካኤል፣ ሽሻይ ተመልሶ፣ መደባት ብምውሃድ ከምኡ ምሳኹም ጽናሕኩ ሰናይ ተኪኤ ምስ በዓልቲ ሞያ ቴክኒክ ሓበን የማነና። ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።